ከመይ ጸኒሕኩም ዝኸበርኩም ሰማዕትና? ሙሉእ ትሕዝቶ ዜና እንሆ። ንምክትታልኩም ብኽብሪ ዝዕድም ዳናይ ተስፋዝጌ። ብቐንዲ ነጥብታቱ ክፍልም። ፕረዚደንት ኢሳያስ ብምክትል ኣቦ ወንበር ልኡላዊ ባይቶ ንዝተመርሐ ልኡኽ ሱዳን ተቐቢሉ ኣዘራሪቡ። ቤት ትምህርቲ ካልኣይ ደረጃ ሰማእታት ንዕዉታት ተምሃሮ ሸሊማ። ቀዳማይ ሚኒስተር ዒራቕ ዘቕረቦ ስልጣን ናይ ምልቃቕ ሕቶ ባይቶ ተቐቢልዎ። ክሊማዊ ዋዕላ ሕቡራት ሃገራት ጽባሕ 2 ታሕሳስ ኣብ ከተማ ማድሪድ ክኽፈት እዩ። ዝርዝራት ዜና። ፕረዚደንት ኢሳያስ ኣፈወርቂ ትማሊ 1 ታሕሳስ ብምክትል ኣቦ ወንበር ልኡላዊ ባይቶ ጀነራል መሓመድ ሓምዳን ዳግሎ ንዝተመርሐ ልኡኽ ሱዳን ኣብ ኣዳራሽ ሃገር ተቐቢሉ ኣዘራሪቡ። እቲ ርክብ ኣብ ሕቶ ውሕስነት ሰላም ሱዳን ብሓፈሻ፣ ኣብ መንጎ መንግስቲ ሱዳንን ብረታዊ ቃልሲ ከካይዱ ዝጸንሑ ጉጅለታትን ዝካየድ ዘሎ ዝርርብ ሰላምን ገስጋሱን ድማ ብፍላይ ዘተኮረ እዩ ነይሩ። ምክትል ኣቦ ወንበር ልኡላዊ ባይቶ ሱዳን ጀነራል መሓመድ ሓምዳን ዳግሎ ብዛዕባ እቲ መስርሕ ሰላምን በጺሕዎ ዘሎ ደረጃን ንፕረዚደንት ኢሳያስ መብርሂ ድሕሪ ምሃብ፣ ደገፍ ኤርትራ ኣብ ምዕዋቱ ኣገዳሲ ምዃኑ ገሊጹ። ጉዳይ ሱዳን ዘላቕን ነባርን ፍታሕ ዝረክብ ብሱዳናውያን ጥራይ እዩ ዝበለ ፕረዚደንት ኢሳያስ፣ ህዝቢ ሱዳንን ሃገራውያን ትካላቱን ኣብዚ ጉዳይ እዚ ዓቕምን ብቕዓትን ከም ዘለዎም ከም ዝተኣማመን ብምንጻር፣ እቲ መሰረታዊ ፍታሕ ኣብ ምርግጋጽ ማዕርነት ኩሎም ዜጋታት ሱዳን ከም ዝምርኮስ ኣብሪሁ። ፕረዚደንት ኢሳያስ ኣብ መወዳእታ ኣጠማምታ ኤርትራ ኣብ መስርሕ ምስፋን ሰላም ሱዳን ድሕሪ ምግላጽ፣ ኤርትራ ብኩነታት ሱዳን እትጽሎን እትጸሉን ሓቀኛ መሻርኽቲ ህዝቢ ሱዳን ብምዃና፣ ህዝብን መንግስትን ኤርትራ ኣብ ምርግጋጽ ሰላም ሱዳን ዝግብኦም ተራ ክጻወቱ ቅሩባት ምዃኖም ኣረጋጊጹ። ብዘይካዚ፣ ኣብቲ ርክብ ክልተኣዊ ዝምድና ኤርትራን ሱዳንን ሒዝዎ ዘሎ እወታዊ ኣንፈትን ንምድንፋዕ፣ ክልቲኦም መንግስታት ብሓባር ክሰርሑ ኣብ ምርድዳእ ተበጺሑ። ኣብቲ ርክብ ብወገን ሱዳን ኣባላት ልኡላዊ ባይቶ ሌተናል ጀነራል ያስር ዓብዱራሕማን ኣልዓጣን ኣሰይዳ ረጃእ ኒኮላን፣ ከምኡውን ሚኒስተር ባህልን ዜናን ኣቶ ፈይሰል መሓመድ ሳልሕን፣ ብወገን ኤርትራ ድማ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስን ተረኺቦም ነይሮም። ኣብ ከተማ ኣስመራ እትርከብ ቤት ትምህርቲ ካልኣይ ደረጃ ሰማእታት ኣብ ዓመተ ትምህርቲ 2018/19 ኣብ ሃገራዊ መርመራ 12 ክፍሊ ብሉጽ ነጥቢ ንዘመዝገቡ ኣባላት 32 ዙርያ ሃገራዊ ኣገልግሎት ተምሃሮ ኣሸሊማ። ኣብቲ ትማሊ 1 ታሕሳስ ኣብ ኣዳራሽ ሲነማ ኢምፐሮ ዝተኻየደ ስነ ስርዓት፣ ካብ 3 ክሳዕ ሙሉእ 4 ነጥቢ ዘምጽኡ 22 ደቂ ኣንስትዮ ዝርከብኦም 33 ተምሃሮ ተሸሊሞም። እቲ ሽልማት ናይ ምዕዳል መስርሕ ሎሚ ዓመት ንሓምሻይ ግዜ ከም እተኻየደ ዝገለጸ ርእሰ መምህር እታ ቤት ትምህርቲ መምህር ዑባስላሴ ተወልደ፣ ንንፉዕ ምትብባዕ ፍናን ዘበርኽን ቅዱስ ቅንኢ ዘሕድርን ምዃኑ ብምጥቃስ፣ እቲ ዓወት ናይቶም ተምሃሮ ጥራይ ዘይኮነ ናይ ወለድን መምህራንን እውን ስለ ዝኾነ የውሃንኡ ገሊጹ። ተሸለምቲ ብወገኖም ነቲ ብቤት ትምህርቶም ዝተገብረሎም መተባብዒ ድሕሪ ምምስጋን፣ ኣብ ናይ ኮሌጅ ትምህርቶም ሓይሊ ከም ዝድርበሎም ሓቢሮም። ኣብ ዞባ ዓንሰባን ንኡስ ዞባ ዓዲ ቀይሕን ኣብ ምሕያል ብቕዓት ትምህርትን ተሳትፎ ኣብ መኣዲ ትምህርትን ዘተኮረ ኣስተምህሮ ተዋሂቡ። ካብ 23 ክሳብ 24 ሕዳር ኣብ ከተማ ከረን ዝተዋህበ ኣስተምህሮ፣ ምድላው ስትራቴጂካዊ ውጥን ስራሕ 5 ዓመት፣ ንተምሃራይ ዘማእከለ መሳጢ ኣገባብ ኣመሃህራ፣ ከምኡውን ናይ ምጽሓፍን ምንባብን ብቕዓት ተምሃሮ ንምምዕባል ክግበር ዘለዎ ጻዕሪ ዝብሉን ካልኦትን ዛዕባታት ዘጠቓለለ ነይሩ። ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊ ኣሃዱ ካልኣይ ደረጃ መምህር ተኽለሰንበት ዘርኣይ፣ ኣብያተ ትምህርቲ ብኣካዳሚያዊ ትምህርትን ሞያዊ ፍልጠትን ምምዕባልን ምድላው ውጥን ከም ባህሊ ክሕዝኦ ምግባርን ኣገዳስነት ምድላው ናይ 5 ዓመተ ውጥን፣ ኮሚተ ኣብያተ ትምህርትን ኣመሓደርቲ ከባብን ግቡእ ምክትታል ንኽገብሩ ምትብባዕ ዝብሉ ሓገዝቲ ሓሳባት ኣቕሪቦም። ኣብ ቅድመ ትምህርትን መባእታን ዘሎ ሕጽረት መምህራን ኣብ ብቕዓት ትምህርቲ ጸገማት ይፈጥር ከም ዘሎ ዝሓበረ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ ኣቶ ክፍላይ ዓንደሚካኤል፣ ናይ 5 ዓመት ውጥን ምዕባለ ትምህርቲ ብግቡእ ክስርሓሉ ኣዘኻኺሩ። ብኻልእ ወገን ኣብ ንኡስ ዞባ ዓዲ ቀይሕ ምምሕዳራት ከባቢ ሳፊራን ኢግላን ዝረአ ዘሎ ትሑት ተሳትፎ ተምሃሮ ንምፍዋስ ብምውሃድ ሚኒስትሪ ትምህርትን ምምሕዳር እቲ ንኡስ ዞባን ብ24 ሕዳር ጎስጓስ ተኻይዱ። ኣብቲ ኣጋጣሚ ወለዲ ኣገዳስነት ትምህርቲ ተገንዚቦም ንደቆም ብስሩዕ ናብ ትምህርቲ ክሰዱ፣ መምህራን ድማ ጠንቂ ዘይምስታፍ ተምሃሮ ኣለልዮም ንምፍዋሱ ዝድለ ኣበርክቶ ክገብሩ ከም ዝግባእ ተሓቢሩ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ህብታይ ተስፋዝጊ ድማ ተሳታፍነት ክብ ከይብል ዝዕንቅጽ ዘሎ ብግቡእ ተለልዩ ክስርሓሉ ኣተሓሳሲቡ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ዒራቕ ንካልኣይ ወርሑ ዝቐጸለ ህዝባዊ ናዕቢ ብዝፈጠሮ ጸቕጢ ብወለንትኡ ካብ ስልጣን ክእለ ሕቶ ዘቕረበ ቀዳማይ ሚኒስተር ዓደል ዓብዱልማህዲ፣ ባይቶ ዒራቕ ትማሊ 1 ታሕሳስ ኣብ ዝወዓሎ ኣኼባ ንሕቶኡ ተቐቢልዎ። ምውራድ ቀዳማይ ሚኒስተር ዓደል ዓብዱልማህዲ ዘሐጎሶም ሰልፈኛታት፣ እዚ ንበይኑ ኣኻሊ ከም ዘይኮነ ብምጥቃስ፣ ብብልሽውና ዝተቖማጥዐ መንግስቲ እታ ሃገር ብምሉኡ ክእለ ይጽውዑ ከም ዘለዉ ተቓሊሑ። ብመሰረት ሕገ መንግስቲ እታ ሃገር፣ ኣብ ባይቶ ዝለዓለ ቁጽሪ መናብር ዘለዎ ፖለቲካዊ ሰልፊ ንመንግስቲ እታ ሃገር ዝመርሕ ሓድሽ ቀዳማይ ሚኒስተር ክሳዕ ዝረቁሕ፣ ቀዳማይ ሚኒስተር ዓድል ዓብዱልማህዲ ንዝመጽእ 30 መዓልታት ብግዝያውነት ኣብ ስልጣኑ ክጸንሕ እዩ። እንተኾነ ግን፣ ኣብ ባይቶ እታ ሃገር ዝለዓለ መናብር ዝውንን ፖለቲካዊ ሰልፊ ስለ ዘየለ፣ ምውራድ ቀዳማይ ሚኒስተር ነታ ሃገር ብቐሊሉ ናብ ዘይፍታሕ ፖለቲካዊ ምትፍናን ከየምርሓ ተሰጊኡ ኣሎ። ሚኒስትሪ ምክልኻል ዒራቕ፣ ናዕበኛታት ኣብ ልዕሊ መንግስታውን ህዝባውን ትሕተ ቅርጺ ከውርድዎ ንዝኽእሉ ዕንወት ንምክልኻልን ነቲ ናዕቢ ንምቁጽጻርን ንዘዋፍሮ ሰራዊት ክውስኸሉ ምዃኑ እኳ ይገልጽ እንተሃለወ፣ ሰልፈኛታት ግና ጎደናታት ብምዕጻው ዘካይድዎ ዘለዉ ተቓውሞታት ቀጺሎም ኣለዉ። ብመሰረት ጸብጻባት፣ ኣብ መንጎ ሰልፈኛታትን ንምብታኖም ዝተዋፈሩ ሓይልታት ጸጥታን ብዝተኻየደ ግጭት ናይ ዝሞቱ ሰባት ቁጽሪ ናብ ኣስታት 400 ዓሪጉ ኣሎ። ብኮፕ 25 ዝፍለጥ ብሕቡራት ሃገራት ዝተወደበ ዋዕላ ክሊማ ካብ ሎሚ 2 ታሕሳስ ኣብ ከተማ ማድሪድ ስጳኛ ክቃናዕ እዩ። ኣብዚ ንኽልተ ሰሙን ዝቕጽል ዋዕላ ብኣሽሓት ዝቑጸሩ ወከልቲ መንግስታትን ሃገራን፣ ኣህጉራውያን ውድባት፣ ዓበይቲ ትካላት ከምኡውን ተመራመርትን ተጣበቕቲ ኣከባብን መጠን ዝትፋእ በካሊ ጋዛት ንምጉዳል፣ ዓለማዊ ሙቐት ንምንካይን ክሊማዊ ለውጢ ዘውርዶ ዕንወት ንምክልኻልን ክውሰድ ኣብ ዝግብኦ ስጉምትታት ክዝትዩ እዮም። ኣብ መኽፈቲ ናይቲ ዋዕላ መራሕቲ ሃያሎ ሃገራት ክሳተፉ ምዃኖም ዝገለጹ ወደብቱ፣ መጠን ዝትፋእ ጋዛትን ዓለማዊ ሙቐትን ንምንካይ ሃገራቶም ኣውጺኦንኦ ንዘለዋ ውጥንን ስትራተጅን ከነጽሩ ትጽቢት ከም ዝግበር ኣሚቶም። ብዘይካዚ መራሕቲ ናይተን ብምውሳኽ ዓለማዊ ሙቐትን ሳዕቤናቱን ብኸቢድ ዝተጸልዋ ሃገራት እውን ኣብቲ ዕለት መደረ ከስምዑ ምዃኖም ተፈሊጡ ኣሎ። ተመራመርቲ፣ ወዲ ሰብ ዓለማዊ ሙቐትን ሳዕቤናቱን ንምብዳህ ዝነበሮ ናይ ግዜ ዕድል ብዝወስዶም ዘሎ ዘይሓላፍነታውያን ስጉምትታት እናጸበበ ይመጽእ ከም ዘሎ እዮም ዘጠንቅቑ። እንተኾነ ግን፣ ዓለማዊ ሙቐት ኣብ ምዝያድ ዝለዓለ ኢድ ዝጻወት ዘሎ ዝትፋእ በካሊ ጋዛት ብዓለም ደረጃ እናዛየደ ይመጽእ ከም ዘሎ እዮም ጸብጻባት ሕቡራት ሃገራት ዝሕብሩ። ዝኸበርኩም ሰማዕትና፣ ይቕሬታ፣ ሳልሰይቲ ዜና ኣላትኒ። ከተማ ሲድኒ እትርከቦ ክፍለ ሃገር ኒው ሳውዝ ዌልስ ናይ ኣውስትራልያ ብዓይነቱ ናይ ፈለማ ዝኾነ መኪና እናመርሑ ተንቀሳቐሲ ቴሌፎን ንዝጥቀሙ ፈልዩ ዘለሊ ካሜራታት ካብ ትማሊ 1 ታሕሳስ ኣብ ኣገልግሎት ኣውዒሉ። እቲ ውጽኢት ዘመናዊ ቴክኖሎጂ ዝኾነ መሳርሒ ከጋጥም ንዝጸንሐ መጠን ሓደጋታት ተሽከርከርቲ ኣብ ዝመጽእ ክልተ ዓመታት ብሓደ ሲሶ ከጉድሎ ትጽቢት ከም ዝግበር ሰብ መዚ ሚኒስትሪ መጓዓዝያ ኣፍሊጦም። እቲ ካሜራታት ኣብ እዋን ቀትሪ ይኹን ለይቲ ከምኡውን ኣብ ትሕቲ ዝኾነ ዓይነት ኩነታት ኣየር ዝሰርሕ ብምዃኑ ልዑል ብቕዓት ከም ዘለዎ እዩ ዝግለጽ ዘሎ። ብሕጊ ኣውስትራልያ መኪና እናመራሕካ ብተንቀሳቓሲ ቴሌፎን ምዝራብ ይኹን ኢንተርነት ምጥቃም ብሕጊ ዘሕትት እዩ። ዛጊት ኣብዚ ዓመት ኣብ ክፍለ ሃገር ኒው ሳውዝ ዌልስ ጥራይ ብሓደጋታት ትራፊክ 329 ሰባት ክሞቱ እንከለዉ፣ ኣብ 2018 እቲ ኣሃዝ 354 በጺሑ ምንባሩ ጸብጻባት የነጽሩ። ምምሕዳር እቲ ክፍለ ሃገር ነቲ ኣሃዝ ኣብ ዝመጽእ ክልተ ዓመታት ብ30 ሚእታዊት ንምንካይ ዓሊሙ ይንቀሳቐስ ከም ዘሎ እዩ ዝሕብር። ዝኸበርኩም ሰማዕትና፣ ዜና ኣብዚ ይፍጸም።